መንግስት ሀገረ ሶማል መስአህጉራውያን መሻርክት በመዃን አስታት 30 ዕጡቃት አልሸባብ ኣብ መጥቃዕቲ ከም ዝቀተለ ገሊጹ ሚኒስትር ምክልኻል እቲ ሃገር ኣብ ደቡባዊ ምብራቕ ከተማ ጃባት ጎዳነ ብዝተፈጸመ መጥቃዕቲ ነፈርቲ 29 ዕጡቃት አልሸባብ ከም ዝተቆትሉን ንሽበራዊ መጥቃዕቲ ዝዓለማ መካይንን ኣጽዋርን ውን ከም ዘዕነወ ገሊጹ ኣሎ ኣብ ሶማል አንጻር መንግስት እቲ ሃገር ዝዋጋእ ብዓለም ለኸ ግብረ ሽበራዊ ውድብ ዝተባሃለ ምሳል ቃዒዳ ርክብ ዘለዎ ጎጅለ አልሸባብ ኣብ ዝዋን ብመንግስት እቲ ሃገር ኣብ ልዕሊኡ ሓያል መጥቃዕቲ ዝፍጸም ዘሎ ኮይኑ በአሜሪካን ካልኦት መሻርክቲ ሶማልን ብዝተሓገዘ ደብዳብ ነፈርትን ድሮናትን ውን ይፍጸመሉ እዩ ከመቐጸታ ናይ ዘድማ ሕጂ መንግስት ሶማል መስሃግራውያን መሻርክቲ በመዃን ኣስታት 30 ዕጡቃት አልሸባብ ዝቀተለሉ መጥቃዕቲ ይፈጺመ ዘሎ ማዕከን ዜና ሮይተርስ ከም ዝሓበሮ ኣብቲ ኣብ ልዕሊ እቲ ጉጅለ ማለት ኣብ ልዕሊ አልሸባብ ዝተፈጸመ መጥቃዕቲ መንነቶም ዘይተፈልጡ ኣህጉራውያን መሻርክቲ ከም ዝተሳተፉን ኣብ ቃልሲ አንጻር ግብረ ሽበራ ንዝገብርዎ ደገፍ ድማ መስጋና ብመንግስት ሶማል ከም ዝተወሃቦም ውን ተሓቢሩ ኣሎ ነቲ ኣብቲ ሃገር ዝንቀሳቐስ ዕጡቅ ጉጅለ ንምምካት ካብ ዝተፈላለየ ሃገራት ዝተዋጽኡ ወተሃደራት ኣብ ሶማልያ ብሓልዮት ሕብረት ኣፍሪቃ ክዋፈሩ ከለዉ ኣሜሪካን ካልኦት ምዕራባውያን ሃገራትን ድማ ደብዳብ ነፈርትን ድሮናትን ሓዊሱ ዝተፈላለየ ዓይነት ወተሃደራዊ ደገፍ ይህባየን ብፍላይ ድማ ሕብራት መንግስታት ኣሜሪካ ኣብ ግዜ ባይደን ኮነ ኣብዚ ሕጂ እዋን ኣብ ግዜ ትራምፕ ኣብ ልዕሊ ንብረት ናይቲ ጉጅለ መራሕትን ዕጡቃትን ብተደጋጋሚ መጥቃዕቲ ነፈርቲ ተካይድ እያ ኣብ ዝሓለፈ ቀረባ እዋን ውን ብተደጋጋሚ ኣብ ልዕሊ አልሸባብ ከምኡ ድማ ኣብ ገለ ከባቢታት ሶማል ዝንቀሳቐስ ጉጅለ ዳዓሽ መጥቃዕቲ ፈጺማ ምንባራ ትራምፕ ዕላዊ ገይሩ ነይሩ እዩ አልሸባብ ካብ 2007 ጀሚሮ ንዓበ ከካይድ ዝጸንሐ ኮይኑ ነቲ ብዓለም ደረጃ ዝግድገፍ መንግስት ሶማል ንምውዳቕን ብጽኑዕ ሕጊ ሸሪዓ ዝምራሕ ምምሕዳር ንምቋምን ዝቃለስ ጉጅለ ምዃኑ እዩ ዝገልጽ ይኹን እምበር በቲ ምሳል ቃዒዳ ዘለዎ ርክባትን ዝፍጽሞ ነፍሲ ቅትለታዊ መጥቃዕትታት ዝሓወሰ ኣብ ልዕሊ ሲቪላውያን ዝዓለመ መጥቃዕትታት ብመንግስት ሶማል ጥራይ ዘይኮነ ብማሕበረሰብ ዓለም ከምኡ ድማ ባይቶ ጸጥታ ውድብ ሕብራት ሃገራት ኣብ ዝርዝር ግብረ ሽበራ ካብ ዝኣቱ ነዊሕ ኣቁፂሩ ዘሎ ምስ ዓለም ለኻዊ ጉጅለ አልቃዒዳ ምትእሳር ከም ዘለዎ ዝነገረሉ አልሸባብ ኣብ ዓለም ካብቶም ዝፍርሑ ግብረ ሽበራውያን ጉጅለታት ሓደ ምዃኑ እዩ ዝግለጽ ፕሬዝደንት ሕብራት መንግስታት አሜሪካ ዶናልድ ትራምፕ ኣብ ልዕሊ ኢራን ዘቕርቦ ዘሎ ምፍራሕ ሕጂ ውን ብምቕጻሉ ኣብቲ ኣብ ኢራን ዝካየድ ዘሎ ህዝባዊ ተቃውሞታት መንግስቲ ኢራን ኣብ ልዕሊ ሲቪላውያን ጎነጽ እንድሕር ተጠቂሙ አሜሪካ ስጉምቲ ክትወስድ ከም እትኽእል ኣፈራሪሑ ኣብ ኢራን ኣብዚ እዋን ኣብ ልዕሊ እስላማዊ መንግስቲ ሃገር ብመንእሰያት ልዑል ተቃውሞ ተበጊሱ ዘሎ ኮይኑ ፖሊስ ኢራን ድማ ነቲ ብወጻእተኛታት ወረርትን ውሽጣዊ ሓይልታት ዕሱባትን ዝካየድ ዘሎ ዝበሎ ነጥፈታት ንምቁጽጻር ስጉምቲ ይወስድ ከም ዘሎ ይገልጹ ሓላፊ ፖሊስ ኢራን አሕመድ ራዛራዳን በማዕከና ዜና ውሽጢ ዓዲ ኣብ ዘውፅኦ መግለጺ ጸላእቲ ዓመፅን ምፍላይን ንምዝርጋሕ ዝገብርዎ ዘለው ጻዕሪ ይፈሽል ኣሎ ይብሎ ንሱ ወሲኹ ትካላት ጸጥታን ሕግን ኢራን ኣብ ልዕሊቶም ኣብቲ ተቃውሞ ዝተሳተፉ ሰባት ስጉምቲ ክወስዱ ይሰርሑ ምህላው ውን ገሊጹ እዩ ኣብ ዝተፈላለየ ከባቢታት ኢራን ነዊሕ መዓልታት ኣብ ዝቐጸለ ተቃውሞታት ክሳብ ሕጂ ብውሕዱ 6 ሰባት ከም ዝተቆትሉ ይግለጽ ቁጽሪ ዝሞቱ ከም መኽነይታት ዝተጠቀመ ፕሬዝደንት አሜሪካ እቲ ቅትለት ደው እንተዘይሉ አሜሪካ ኢዳ ክትእትያ በመባል ንሰበ ስልጣን ኢራን አጠንቂቁሎ አማኻሪ ላዕለዋይ መራሒተ ሃገር አያቶላህ አሊ ኾመይኒ ድማ አሜሪካ ኣብ ጉዳይ ኢራን ኢዳ ክትእትይ የብላን ክብል ከጠንቅቕ ተሰሚዑ በተወሳኺ ወሃቢ ቃል ሚኒስትር ጉዳያት ወጻኢ ኢራን እስማዒል ባጋይ ትራምፕን ህዝቢ ኢራን ኣለኒ ዝብሎ ርህራሄ ምስ አሜሪካ ኣብ ልዕሊ ህዝቢ ኢራን ዝፈጸመቶ ታሪኻዊ በደላት ዘይቃዶ ይክብል ንናይ ትራምፕ ርህራሄ ካብ ሓቂ ዝረሓቐ በመባል ነጺግዎ ዘሎ በተወሳኺ በወገን ሰበ ስልጣን ኢራን ይወጻ ዘሎ መግለጺ በስምን ህዝቢ ኢራን ንደንግጸሉ ኢና በዝብል ምኽንያት ኣብ ልዕሊ ውሽጣዊ ጉዳይ ኢራን ምትእታው ምግባር ከምዘ የፍቅዱን ንዝኾነ ምትእታው ድማ ተሪር ስጉምቲ ከም ዝወስዱልን እዮም ገሊጾም ዘለው አማኻሪ ላዕለዋይ መራሒተ ሃገር ዝኾነ ዓሊ ላርጃኒ ብወገኑ ምትእታው አሜሪካ ኣብ ጉዳይ ኢራን መፍትሒ ዘመጽእ ዘይኮነስ ንማእከላይ ምብራቕ ደጊሙ ኣብ ዘይምርግጋእ ዘእትዩ ክብል ከጠንቅቕ ተሰሚዑ ዘሎ ኣብ ኢራን ብሰንኪ ቆጠባዊ ኩነታት ዘሎ ሽቕለት አልቦነትን ኣብ ከም ርእሰ ከተማታት ሃገር ዘጋጥም ተደጋጋሚ ሕጽረት ማይን ህዝቢ ኣብ ልዕሊ መንግስቲ ሃገር ልዑል ቁጥዐ ሓዲርዎ ምህላው እዮም ጸብጻባት ዝሕብሩ ናይዚ ውጽኢት ከዓ ንብዙሕ መዓልታት ዝቐጸለ ኣብ ዝተፈላለያ ከተማታት እቲ ሃገር አንጻር መንግስቲ ዝቐንዐ ሓያል ተቃውሞታት ዝካየድ ዘሎ ኣብ ቀይሕ ባሕሪ በሓይለ ባሕሪ ኤርትራ ኣብ ትሕቲ ቀይዳ ኣትዮም ኣብ ኤርትራ ተኣሲሮም ጸንሑ 30 የመናውያን ገፈፍቲ ዓሳ ናጻ ከም ዝተለቀቁ ማዕከና ዜና የመን ገሊጸን የመን ኦንላይን ዝተባህለት ማዕከን ዜና ዘርጊሓቶ ኣብ ዘላ ጸብጻብ እዞም 30 ገፈፍቲ ዓሳ ኣብ ቀይሕ ባሕሪ ይገፉ ኣብ ዝነበሩሉ እዋን ብሓይልታት ቀይሕ ባሕሪ ተታሒዞም ኣብ ትሕቲ ቀይዲ ከም ጸንሑን
ድሕሪ ብርክት ዝበለ መዓልታት ድማ ናብ የመን ተመሊሶም ምህላዎምን ያገሊጻ እዞም የመናውያን ገፈፍቲ ዓሳ ኣብ ኤርትራ ንኽንደይ መዓልታት ኣብ ትሕቲ ቀይዲ ከም ጸንሑ ግን ዝኾነ ዝሃበቶ ሓበሬታ የለን ካብዞም ሕጂ ብኤርትራ ናጻ ተለይቆም ዘለዉ ንየመን ዝተመለሱ ገፈፍቲ ዓሳ ነዛ ማዕከን ኣብ ዝሃብዎ ሓበሬታ ኣብ ቀይሕ ባሕሪ ዓሳ ይገፉ ኣብ ዝነበሩሉ እዋን ብሃንደበት ብክልተ ንኣሽቱ ፈጣናት ጀላቡ ዝመጹ ኣባላት ሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዘእትዎምን ብድሕሪ እዚ ድማ ናብ ሓንቲ ናይ ኤርትራ ደሴት ከም ዝወሰድዎም ኣብኡ ድማ ኣብ ልዕሊኦም መርመራ ገይሮም ንገለ መዓልታት ኣብ ትሕቲ ቀይዲ ድሕሪ ምጽናሕ ብሓንቲ ካብ ጀላብኦም ንዓዶም ክምለሱ ከም ዘፍቀድሎም እዮም ገሊጾም ካብተን ክልተ ናይ ዓሳ ምክፋፍ ጀላቡ ግን እታ ሓንቲ ምስ ሙሉእ ንብረታ ብሓይሊ ባሕሪ ኤርትራ ከም ዝተሃገረት እውን እዞም ሕጂ ተፈቲሖም ዘለዉ የመናውያን ገፈፍቲ ዓሳ ገሊጾም ከም ዝፍለጥ ኣብ ገማገም ቀይሕ ባሕሪ ናብ ክልል ማያት ኤርትራ ጥሒሶም ኣትዮም ኣብ ግፋዕ ዓሳ ዝዋፈሩ የመናውያን ገፈፍቲ ዓሳ በተደጋጋሚ ኣብ ትሕቲ ቀይዲ ሓይሊ ባሕሪ ኤርትራ ከኣትዉ ተራእዮም ዝፈልጡ ኮይኖም ኣብ ብዙሕ እዋናት ንገለ መዓልታት ኣብ ገለ እዋናት ድማ ንዝነውሐ መዓልታት ኣብ ትሕቲ ቀይዲ ድሕሪ ምእታዎም ድማ ናብ ዓዶም የመን ከም ዝፋነው ክግበር ይጸኒሑ እዚ ይኹን እምበር ብወገን እቲ ሑቲ ዘመሓድሮ ክፋል የመን እዚ ኣብ ልዕሊ ገፈፍቲ ዓሳ ዝግበር ምቅያድ ንዓለም ለኻዊ ሕግታት ዝጥሕስ እዩ ብምባል በገለ ናይ ሑቲ ሰበስልጣን ኣብ ልዕሊ ኤርትራ ተቃውሞታት ገጢሙ ይፈለጥ እዩ ኤርትራ ግን ብዛዕባ ዞም ኣብ ቀይሕ ባሕሪ ኣብ ትሕቲ ቁፅር እትእትዎም የመናውያን ገፈፍቲ ዓሳ ኾነ ብዛዕባ ማእሰርቶምን መፍትሖምን ዝኾነ ዕላዊ መግለጺ ኣይትህብን እያ أهجروا فدريشن غازيطنياتات بمخنيات حدش عامت 2026 نعمت 2025 زملكت أوصيوا أبزلو حدش صبصب أب 2025 أفريقيا تزبوزح غازيطنياتات زتقاتلولا أهجوريا دحر مبال إرترا دما بعالم درجة زبوزح غازيطنياتات أب تحت قيد زركبولا هاجريا بمبال صبصب أوصيو أبتي إزاي منقستاوي أهجراو تكال أوصيوا زلو حدش صبصب أب أفريقيا أبزوان أستاذ 27 زبوزح غازيطنياتات بزي زغون حقاو مسرح أب تحت قيدي يركبو كبلن كله كابزيهم اتم سلسته أب إثيوبيا اتم شوعته دما أب إرترا يوم تأثيرهم زلو بمبال إرترا بعالم درجة بزبوزح غازيطنياتات زتأثروا لها هاجريا بمبال قليص الله كابتم أب أفريقيا ملوز تقاتلو تشعته غازيطنياتات دما أب 2025 اتم شدشته أبتي أب سودان زقبر زلو وق زتقاتلو مخانون إز صبصب يحبر اتم زترفو دما أب موزامبيك سومالين تانزانيان كم زتقاتلو قليص زلا أب تصبصب قصيلو إزي أهجروا فدريشن غازيطنياتات إثيوبيا ب 2025 سلسته غازيطنياتات كم زغيرت كغلص انكلو زوم سلسته غازيطنياتات دما داويت بغاشو جنت أسمامو غوبزه سيساين زبحالو كم زخونون اتي تكال قليص لا نحجز تدالو الزيناتات ازينيرو بكالك سب نرغب سلام نعخم